ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳይኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና እምበኣረይ፣ ሬድዮኹም ሬድዮና ሬድዮ ድምፂ ሓርነት ኣህጉራዊ ውህደት ኣብ ኤፍኤም 88 ሜጋሃርዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ዝፍኖ ሬድዮ እንሆ ንጅምር። መደብና መደብኩም መደብ ድምፂ ሓርነት እምበኣር ሎሚ ዕለት 12 መጋቢት 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ እዩ። ከምቲ ልሙድ ክቡራን ተኸታተልቲ መደብና፣ ምስ መደብና ንምልላይ ዝኣክል እምበኣር ቀዳማይ ዜና፣ ሰሙናዊ ዜና ክህልወና እዩ። ከምኡውን ኣገዳሲ ርእስቲ ምስ ኩነታትናን ሃለዋትናን ዝዛመዱ፣ እቶም ሰብ ጉዳይ ከ ደኣ እንታይ ንሓስብ ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ከነንብበልኩም ኢና። ብምቕጻል ቀጥታ ምሳና ክትራኸቡ ምስ ትደልዩ ናይ ስቱድዮና ቁጽሪ ስልኪ 031261090 ኮይኑ፣ ካብ ወጻኢ ምስ ዝኸውን ከዓ 004631261090 ኢልኩም ክትረኽቡና ሓንጎፋ ኢልና ንቕበሎ። ብተወሳኺ ኩሉ መደባትና ኣብ ዩቱብ ድምፂ ሓርነት ኣቲኹም፣ ከምኡውን ኣብ ፌስቡክን ኣብ ዝተፈላለየ መራኸቢ ብዙሓን እውን ክትረኽቡና ከም ትኽእሉ ደጊምና ነዘኻኽር። ዝኾነ ይኹን ነገር ሃገራዊ ይኹን ህዝባዊ ወይ ከዓ ሕብረተሰባዊ ዜና ይኹን ሓበሬታ ናይ ደስታን ናይ ሰላም ምስ ዝህልወኩም ከዓ ሓሙስ ናባና ክበጽሕ ደጊምና ደጋጊምና ንሕብር። ድሕሪ ቁሩብ ግዜ ኣብ ኣርእስቲ ዜና ክንኣቱ ኢና። እምበኣረይ ናይ ሎም መደብ ዘቕርቡልኩም ዘንብቡልኩምን ፀሃይ ቀለታን ባይረ ገብረወልድን ናይ ትግርኛ፣ ከምኡ እውን ማሕሙድ እስማዒል ከዓ ናይ ዓረብ ከቕርቡልና ክፍትኑ እዮም። ሰናይ ምክትታል። ኣርእስተ ዜና ዕለት 12 መጋቢት 2016 ምህረት ፈረንጂ። ሽወደን። ጋዜጣ ኤክስፕሬስን ናይ ዕለት 10 ከም ዝሓበሮ፣ ኩለን ሃገራት ኤውሮጳ ፓርላማ ንጉዳይ ኤርትራ ግህሰት ሰብኣዊ መሰል ተሪር ስጉምቲ ክውሰድ ወሲነን። ዓባይ ብሪጣንያ። ሓሙሽተ ኣባላት ባይቶ ናይ ሃገር ዓዲ እንግሊዝ ብጉዳይ ኤርትራ ዝግበር ዘሎ ግህሰት ሰብኣዊ መሰል ንምጽናዕ፣ ምድህሳስ ንምቅላዕ ተበጊሶም ከም ዘለዉ ተፈሊጡ። እንደገና ሽወደን። ጋዜጣ ኤክስፕሬስን ናይ ሎም መዓልቲ ከም ዝሓበሮ፣ ሓደ ወዲ 71 ዓመተ ምህረት ዝዕድሚኡ ሽወደናዊ ኣብ ግሪኽ ምስ 31 ፓስፖርት ናይ ሃገር ሽወደን ከም ተታሕዘ ተፈሊጡ። ግብጺ ምስ ሱዳን ኣብ ዶብ ሱዳን ዝርከቡ፣ ኣብ መንጎ ክልተ ሃገራት ሱዳንን ግብጽን ዝርከብ ዶብ 42 ኤርትራውያን ስደተኛታት ከም ዝቐየዱ ሓቢሮም። ሱዳንን ኢትዮጵያን ሓባራዊ ኣሃዱ ንምክትታል ናይ ክልቲአን ዶባት ሓባር ስምምዕ ከም ዝበጽሓ ተፈሊጡ። ናይ መወዳእታ ዜናና ኤርትራ እዩ። ኣብ ኤርትራ ሃገርና እንደገና ሕጂ እውን እንተኾነ ብሰንኪ ሕጽረት ኤሌክትሪክ ድኳናትን ናይ እንዳባንን ክዕጾ ከም ጀመረ ተፈሊጡ። ብተወሳኺ እውን ውቅብቲ ከተማና ከተማ ኣስመራ በቲ ዘሎ ጸቕጢ ናይ ምጣኔ ሃብቲ ደቂ ኣንስትዮ ነብሰን ክሸጣ ኣብ ጎደና የምስያ ከም ዘለዋ ተፈሊጡ። ዜና ብዝርዝር። ሽወደን። ጋዜጣ ኤክስፕሬስን ናይ ዕለት 10 መጋቢት 2018 ዓመተ ምህረት ከም ዝሓበሮ፣ ሓድነት ሃገራት ኤውሮጳ እቲ ኣብ ኤርትራ ዝወርድ ዘሎ ግህሰት ሰብኣዊ መሰላታት ዓዘባታት ዝተመርኮሰ ተሪር ውሳኔ ክውሰድ ከም ዘለዎ ተሰማሚዐን። እዚ ኣብ ከተማ ፈረንሳ ስትራስቡርግ ዝተኻየደ ኣኼባ፣ እቲ ዝገደደ ዘሎ እዞም ንጹሃት ሃገራውያን ኤርትራውያን ብዘይ ፍርድን ብዘይ ሕግን ኣብ ቤት ማእሰርቲ ነቲ ናይ ሕቡራት መንግስታት ዓለም ግህሰት ሰብኣዊ መሰላት ዝረገጸን ዝገሃሰን ስለ ዝኾነ፣ ኩሎም ናይ ፖለቲካ እሱራት ክልቀቑ ክጽዋዓ እንከላ፣ ብፍላይ ከኣ ጋዜጠኛ ዳዊት ኢሳቕ ን14 ዓመት ብዘይ ርክብ ምስ ወለዱን ምስ ሕብረተሰቡን ምስ ደቁን ተኣሲሩ ስለ ዝርከብ ብቕጽበት ክፍታሕ ጠሊበን። ኤውሮጳ ሓድነት ሃገራት እቲ ዳርጋ 200 ሚልዮን ዝኸውን ሓገዝ ኣብ ድኽነት ኤርትራ እትላቐቐሉ ክሳብ 2020 ዝወጸ መደቡ እውን ክትግብሮ እኳ ይበገስ እምበር፣ ኩሉ እዚ ተግባራት እዚ ኣብ ትሕቲ ክብሪ ሰብኣዊ መሰላት ጥራሕ ክትግበር ከም ዘለዎ ኸኣ ኣነጺረን ኣፍሊጠን። ዓባይ ብሪጣንያ። ሓሙሽተ ኣባላት ባይቶ ናይ ዓዲ እንግሊዝ ከም ሓደ ጉጅለ ቆይሞም ጉዳይ መዓልታዊ ተግባራት ኣብ ልዕሊ ዜጋታቱ ዝፍጽሞ ዘሎ መላኺ ስርዓት ህግደፍ ኣብ ኤርትራ ንምጽናዕን ምድህሳስን ምቅላዕን ከምኡ እውን ንምክልኻል ሰብኣዊ መሰላት ፍጡራት ዘበለ ፍሉይ ዝኾነ ሓባራዊ ጉጅለ ኣቒሞም ተበጊሶም ከም ዘለዉ ማዕከናት ዜና ናይ ዓባይ ብሪጣንያን ናይ ዓለምን ኣቃሊሐን። ሽወደን እንደገና። ሓደ ወዲ 71 ዓመቱ ሽወደናዊ ኣብ ግሪኽ ምስ 31 ፓስፖርቱ ተታሒዙ። ጋዜጣ ኤክስፕሬስን ናይ ሎም መዓልቲ ዕለት 12 መጋቢት 2018 ከም ዝሓበሮ፣ ሓደ ወዲ 71 ዝዕድሚኡ ሽወደናዊ፣ መበቀሉ ግን ወዲ ዒራቕ፣ ንቱርኪ ክሓልፍ ካብ ኣቴን 31 ፓስፖርት ዝተሰርቁ ናይ ዝተፈላለዩ ዜጋታትን ወይ ሰባትን ኣብ ሓንቲ ሚክሮ ሓቲሙ ክኸይድ ምስ ተበገሰ ኣብ ኣየርፖርት ናይ ኣቴን ተታሒዙ። እዚ ኸኣ ወዲ 71 ሽወደናዊ ንሃገረ ሽወደን ክጥረዝ ከም ምዃኑ ኤምባሲ ናይ ሃገር ሽወደን ኣብታ ሃገር ርክብ ከም ዝገበረ ኤክስፕሬስን ሓቢሩ። ሓይልታት ጸጥታ ግብጽን ዜጋታት ኤርትራውያን ዝብልዎም 41 ስደተኛታት ካብ ሱዳን ንግብጺ ክሰርግሩ ከም ዘለዉ ከም ዝተታሕዙ ምንጪ ሬድዮ ኤሬና ካብ ሱዳን ሓቢሮም። እዞም ኣብ ደቡባዊ ክፋል ግብጺ ብኣሰጋገርቲ ደቂ ሰባት ተጻዒኖም ኣብ ከባቢታት ወደል ሓልፋ ኣብ በረኻ ዝተታሕዙ ስደተኛታት ጉዳዮም ተጻርዩ ናብ ሱዳን ወይ ከኣ ናብ ኤርትራ ክምለሱ ከም ምዃኖም ከኣ እቲ ምንጭታት ይጠቅስ። እቶም ግብጺ ኤርትራውያን እዮም እትብሎም ዘላ ስደተኛታት ናብ እስራኤል ዘሰጋግር መንገዲ ብምዕጻው ብገምገም ባሕሪ ግብጺ ናብ ሃገራት ኤውሮጳ ንምስጋር ስለ ዝፈተኑ ምዃኖም ከኣ ሓቢራ። እስራኤል ኣብ ልዕሊ ስደተኛታት እትኽተሎ ዘላ ጽኑዕ ፖሊሲ ዓመተ 2016 ካብ ዝፍልም ናብ ሃገራ ዝኣተወ ኤርትራዊ ከም ዘየለ ኸኣ ናይታ ሃገር ውሽጣዊ ጉዳይ ሚኒስተር ከም ዝጠቐሰ ኣመልኪቱ። ሱዳን ኢትዮጵያን ሓባራዊ ኣሃዱ ምክትታል ዶባተን ምቋም ተሰማሚዐን። መንግስቲ ሱዳንን ኢትዮጵያን ኣብ ዶባተን ዝርአ ጸጥታዊ ጉዳያት ብሓባር ንምፍታሕ ብተወሳኺ መብጻዕታት ይኣትዉ። ሚኒስትራት ምክልኻል ክልቲአን ሃገራት ብሰኑይ 7 ለካቲት 2016 ኣብ ካርቱም ዘካየድዎ ርክብ፣ ነዚ ኣቐዲሙ ሓባራዊ ቴክኒካዊ ኮሚቴ ኢትዮ ሱዳን ዝበጽሕ ስምምዓት ንምትግባር ድልዋት ምዃኖም ከም ዝገለጹ ይግለል። ማዕከናት ዜና ናይ ሱዳን ከኣ ሓቢረን። ሚኒስተር ምክልኻል ሱዳን ዓብደልዋህድ ኢብን ዓዋፍ ድሕሪ እቲ ምስ ኢትዮጵያ መዘንኡ ዘካየዶ ርክብ ኣብ ዝሃቦ መግለጺ፣ ኣብ ዶባት ሱዳን ኢትዮጵያን ካብ ክልቲአን ሃገራት ዝተዋጽአ ናይ ሓለዋ ኣሃዱ ክቐውም ከም ምዃኑ ኸኣ ገሊጹ። ኢትዮጵያ ነቲ ምስ ሱዳን ዝተሰሓሕባ ዘሎ ዶባት ንምምልካቱን ንምፍትሑ ድልውቲ ምዃና ድሕሪ ምግላጽ፣ ኣብ ስልጣን ዘሎ መንግስቲ ኢትዮጵያ ንሰፊሕ ክፋል መሬት ሱዳን ይህብ ኣሎ ክብል ተቃወምቲ ሓይልታት ናይ ሃገር ኢትዮጵያ ኸኣ ምዕዝምዛማት ይገብሩ ከም ዘለዉ ምንጭታት ይጠቕሱ። ናይ መወዳእታ ዜና። ኣብ ሃገርና ኤርትራ ብፍላይ ኣብ ኣስመራን ከባቢኣን ብሰንኪ ዋሕዲ ኤሌክትሪክ እንዳባንታትን ገለ ድኳናትን ህዝቢ መዓልታዊ ዝግልገለለን ዝነበረ ይዕጸዋ ከም ዘለዋ ኸኣ ተፈሊጡ። እዚ ጥራሕ ዘይኮነ፣ ብደረጃ እቲ መንግስቲ ኸኣ ኤሌክትሪክ ዋሕዲ ስለ ዘሎ ነተን እና ብፍላይ እንዳባንታት ክዕጸዋ ከም ዝሓበረ ይግለጽ። እዚ ከምዚ ኢሉ እንከሎ፣ ብሰንኪ እቲ ዘይተጸንዐ ምቕያር ባጤራ ከምኡ እውን ምጣኔ ሃብታዊ ቅልውላው ናይቲ ሃገር ኣብ ኤርትራ ገኒኑ ዘሎ ማሕበራዊ ቁጠባዊ ሕሰም ኣብ ምንዝርና ናይ ዝተዋፈራ ደቂ ኣንስትዮ ብዝሒ እናዛየደ ይመጽእ ከም ዘሎ ምንጭታት ካብ ኣስመራ ይሕብሩ። ኣብ ኣስመራ ኣብ ብዝሒ ባራት ዘለዎ ከባቢታት ንምንዝርና ዝተዋፈራ ደቂ ኣንስትዮ ይረኣያ እኳ እንተነበራ፣ ሕጂ ንሱ ገኒኑ ምንዝርና ግን ትሕቲ ዕድመ ዝኾኑ ቆልዑት ከይተረፈ ጸልዩ ከም ዘሎ ምንጭታት ይሕብሩ። ነተን ኣብ ዕሙር ከባቢታት ኣስመራ ንምንዝርና ኣብ ጎደናታት ዝዋፈራ ደቂ ኣንስትዮ ብምብታን ፖሊስ ናይቲ ሃገር ክዋፈር እኳ እንተኾነ፣ ነባሪ ፍታሕ ብፖሊስ ዝእገድ ወይ ከዓ ዘልግስ ስለ ዘይኮነ፣ ማሕበራዊ፣ ቁጠባዊ፣ ስድራ ቤታዊ ምክትታል ጥጡሕ ዕድል ንምፍጣር እንተዘይኮይኑ፣ ብኸምዚ ብሓይሊ ዝግታእ ከም ዘየለ ኸዓ ተዓዘብቲ ይሕብሩ። ክቡራን ተኸታተልቲ መደብና፣ ናይ ሎሚ ዜናና ሕፅር ዝበለ ብዝኾይኑ፣ ግን ቅድሚ ምዝዛምና፣ እቲ ኣብ ቀዳማይ ኣርእስቲ ዝሃብናዮ መንግስቲ፣ ማለት ሕቡራት ሃገራት ኤውሮጳ እንታይ እየን ተዛሪበን ብቋንቋ ሽወደን ሓፂር ናይ 1 ደቂቕ እስኪ ንስማዕ። Demokrati och mänskliga rättigheter. Situationen för demokrati och mänskliga rättigheter i Eritrea tillhör de värsta i världen. Regimen i landet har sedan 2001 hållit den svensk-eritreanska skribenten Dawit Isaak i fängelse utan rättegång. Trots krav och påtryckningar från Sverige har Isaaks situation inte förbättrats, men nu kan EU vara på väg att skärpa tonen mot landet. Under torsdagen ska parlamentet rösta om en ny resolution som på punkt efter punkt ställer nya krav på regimen. Bland annat finns krav på att Eritrea ska ansluta sig till FN:s konvention mot tortyr och omänsklig behandling och på att en del av EU:s bistånd till Eritrea ska villkoras mot att det sker förbättringar med demokratisituationen i landet. I resolutionen kritiseras den totala avsaknaden av rättssäkerhet och pressfrihet och den svenske medborgaren Dawit Isaak omnämns flera gånger. Resolutionen tros passera med bred marginal. De två största partigrupperingarna inom parlamentet, den kristdemokratiska och den socialdemokratiska, stöder resolutionen. ክቡራን ተኸታተልቲ መደብና እምበኣረይ፣ እዚ እዩ እቲ ንጹር ብሩህ ኣብ ማዕከናት ናይ ዜና ናይ ሃገረ ሽወደንን ዋላ ናይ ኤውሮጳ እውን ተዘርጊሑ ዘሎ ከምዚ ይመስል። ስለዚ እዚ እዩ እቲ ግናይ ስርዓት ህግደፍ ሕጂ በጺሕዎ ዘሎ ኣብ መንቃቕሮ ማለት እዩ። ግን ሓደ ኣገዳሲ ጉዳይ ዝረሳዕናዮ እንተሃልዩ፣ ወርሒ መጋቢት ሓደ ኣገዳሲ ተረኽቦ ትሕብረና እያ። እዚ ተረኽቦ እዚ ኸኣ እንታይ እንተ ደኣ ኢልና፣ 8 መጋቢት እታ ፍልቂ ኣካል ሕብረተሰብ ዝኾነት ጓል ኣንስተይቲ ብኣህጉር ደረጃ፣ ብዓለም ደረጃ ተኣኪበን ንመሰለንን ንሓደ ዲሞክራሲያዊ ክብሪ ናተን ንሕሉ ዝዝከረላ መበል 106 ዓመት ስለ ዝኾነ፣ ኣብ ኩሉ ኩርናዓት ዓለም ዝርከባ ደቂ ኣንስትዮ፣ ብፍላይ ኤርትራውያን ደለይቲ ፍትሒ ኸኣ በብቲ ኣተሃላልወአን ዘኪረን ኣምስየን። ስለዚ ነዛ ክብርቲ መዓልቲ እዚኣ ንኹለን ደቂ ኣንስትዮ ኤርትራውያን ይኹን ኣህጉራውያን ኣብ ዓለም ዘለዋ፣ ኣጆኽን ዕጥቅኽን ኣደልድላ። ንሕና ከም ደቂ ተባዕትዮ ኸኣ ኣብ መንጎና፣ ኣብ ጎድንኽን ኣለና ክሳብ እትዕወታ ዝብል ብምባል ብሓንቲ ካብአን ጓል ኣንስተይቲ ሓንቲ ደርፊ ኣይንጋዳዳዕ ትብል እስኪ ንዝኽሪ እዛ ታሽሙ፣ ብፍላይ ንደንበ ተቃውሞ መልእኽቲ ንዓ ንስማዕ። ብነጋሪት ካብ ጫፍ ካብ ጫፍ ዓለም ይድወል ኣሎ ብሃዋርያ ናይ ሰላም። ክንላዘብ ትሕቲ ጽላል ዳዕሮ ኩነታት ሃገር ዝፈጠሮ። ብነጋሪት ካብ ጫፍ ካብ ጫፍ ዓለም ይድወል ኣሎ ብሃዋርያ ናይ ሰላም። ክንላዘብ ትሕቲ ጽላል ዳዕሮ ኩነታት ሃገር ዝፈጠሮ። ኣይንገዳዳዕ፣ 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 ቀንዴል ናጽነት ዳግማይ ንምውላዕ። ዕሰል መንእሰይ ደርማሳዊ ሓይሊ ይበሃል ኣሎ፣ ይበሃል ኣሎ ሎሚ ከም ትማሊ። ኣይንገዳዳዕ፣ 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 ቀንዴል ናጽነት ዳግማይ ንምውላዕ። ዕሰል መንእሰይ ደርማሳዊ ሓይሊ ይበሃል ኣሎ፣ ይበሃል ኣሎ ሎሚ ከም ትማሊ። ክቡራን ተኸታተልቲ መደብና፣ እምበኣረ ነዛ ክብርቲ 8 መጋቢት ገለ ደቂ ኣንስትዮ ቀሪብና ነርና። ናይ ቴክኒክ ፕሮብለም ስለ ዝበሎ ኣብ ዝመጽእ ቀዳም ኩሉ እቲ ናተን ሰናይ ምንዮት ከነቕርበልኩም ክንፍትን ኢና፣ ምስ ብዙሕ ይቕሬታ ማለት እዩ። ካብዚ ቀጺልና እምበኣር እቲ ኣርእስትና ማለት እቲ ኣብ መእተዊ ዝበልናኩም እቲ ኣብ ዓለም ዝኸይድ ዘሎ ንጥፈታት ብፍላይ ንዓና ንኤርትራውያን እቶም ሰብ ጉዳይ ከ ደኣ እንታይ ንብል ዝብል እስኪ፣ እዚ ኸኣ መበገሲ እዩ። እዚ ናይ ሃገራት ኤውሮጳ ወብ ዓዲ እንግሊዝ ቅድሜና ሓሊፎም ነቲ ቃልስና ክድግፉ ግፍዒን መከራን ዓዘባን ኣብ ህዝብና ዝወርድ ዘሎ እስኪ ዝሓጻር ንስማዕ። እቶም ሰብ ጉዳይ ከ እንታይ ንሓስብ? ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ኣባላት ዝተፈላለያ ሰልፍታትን ኣባላት ፓርላማን ዓዲ እንግሊዝ ሓደ ንኤርትራዊ ዝምልከት ኣካል ከም ዝመስረቱ ብ9 መጋቢት 2016 እቶም ኣብ ዝዘርግሕዎ ጋዜጣዊ መግለጺ ሓቢሮም። እዞም ኣባላት ፓርላማ ነዚ ስጉምቲ ዝወሰዱ ኣብ ኤርትራ ዘሎ ብሓፈሻ እዚ ይጎድሎ ዘይበሃል በደል ብፍላይ ድማ ብኩራት ዲሞክራስን ግህሰት ሰብኣዊ መሰል ስለ ዘሻቐሎ ምዃኖም ኣብቲ መግለጺኦም ጠቒሶም ኣለዉ። እዚ ኣካል ኣብቲ መግለጺኡ ህዝቢ ኤርትራ ኣብ ትሕቲ ናይ ስግኣት ግዱድ ምእዝነትን ባህሊ ክነብር ተገዲዱ ኣሎ ምስ በለ፣ ካብቲ ነዚ ንኤርትራ ዝምልከት ኣካል ክምስረት ዘገደደ ምኽንያት ክገልጾ ከለዉ ድማ ቀንዲ መመስረቲና ብዛዕባ ኣብዚ እዋን እዚ ኣብ ኤርትራ ዝፍጸም ዘሎ ግህሰት ሰብኣዊ መሰል እቲ ጉዳይ ኣብ ዝምልከቶም ኣካላት ግንዛበ ንምፍጣር ነቲ ዝፍጸም ዘሎ በደላትን ንምምሕያሽን መጽናዕትን ልዝባትን ምክያድ መንግስትን ኣብዚ ጉዳይ እዚ ተገዳስነት ከም ዝሓደሮም ንምግባርን ይብል። እዚ ኤርትራውያን ብዘይኮኑ ግና ድማ ንሓልዮት ኤርትራውያን ዝወስዱ ዘሎ ስጉምቲ እዩ። እዚ ስጉምቲ ንጉጅለ ህግደፍ እቲ ኣብ ቅድሚ ዝተፈላለዩ መንግስታት ናይ ሓሶት ምስሊ ሒዙ ንምቕራብ ዝገብሮ ዘሎ ምትላል ዘቃልዕ እዩ። ንዓና ነቶም ምእንቲ ዲሞክራስን ፍትሕን ክብሪ ሰብኣዊ መሰልን እንቃለስ ዘለና ኸኣ ኣዝዩ ኣገዳሲ መተባብዒ ስጉምቲ እዩ። ናይ ብሓቂ መተባብዒ ስጉምቲ ዝኸውን ግና በዚ ተተባቢዕና ዝያዳ ንክንስጉም ተኽኢልና ጥራሕ እዩ። ካብዚ ሓሊፉ ኣብቲ ጉዳይና ካልኦት ክሻቐሉ ስጉምትታት ክወስዱን እንከለዉ ዘይግዳድና ተዓዘብቲ እንተኾንና ግና ትርጉም ኣይክህልዎን እዩ። ምኽንያቱ ናይዞም ዘይኤርትራውያን ወገናት ጻዕርን ተገዳስነትን ብናህና ቃልሲ እንተዘይተመሪሑን ተደጊፉን ውጽኢት ስለ ዘይህልዎ፣ ናህና ጻዕርን ናታቶም ኣበርክቶን ነናቱ ቦታ ዘለዎ ዝደጋገፍ እምበር እቲ ሓደ ነቲ ካልእ ዝትክእ ስለ ዘይኮነ። እዚ እዞም እንግሊዛውያን ኣባላት ፓርላማ ወሲዶሞ ዘለዉ ግዱስ ስጉምቲ መልእኽቲ ናብ ጉጅለ ህግደፍ እንታይ ምዃኑ ንጹር እዩ። ብዘይ ፍርዲ ትኣስርን ብግዲ ተስርሕን ተዕስክርን ኣለኻ። ኣብ ዝሓለፈ 25 ዓመታት ምርጫ ኣየካየድካን። ዝጸደቐ ቅዋም ጠሊምካ መሰል ምሕሳብ ምግላጽ፣ ሓሳብ ምውዳብን ምጽሓፍን ነፊግካ ወዘተ። ስለዚ ኣብዚ ጉዳይ እዚ ዘይተዕሪ እንተኾንካ ክትእለ ይግብኣካ። ንሕና ድማ ኣብ ምእላይካ እጃምና ከነበርክት ኢና ዝብል እዩ። እቲ መልእኽቲ ናብ ህግደፍ ጥራሕ ኣይኮነን፣ ናባና ናብቶም ንህግደፍ ኣወጊድና ብዲሞክራሲያዊ ስርዓት ክንትክኦ እንሕልን ዘለና እውን እዩ። ንሕና እዚ ክንገብር ኢና፣ ንስኻትኩም ከ እንታይ ትገብሩ ኣለኹም? እንተ ነፊዕኹም ኢደ ኢድና ኢልና ለውጢ ነምጽእ ዝብል መልእኽቲ እዩ መልሲ ህግደፍ። መልሲ ህግደፍ እንታይ ይኸውን? ንዕኡ ይምልከት። መልስና ነዚ ጻውዒት እዚ እንታይ እዩ ክኸውን? እዚ ክንብል እንከለና ንመጀመርያ እዩ ከምዚ ዓይነት ንበግሶ ዝውሰድን ናብኣ መልእኽቲ ዝመሓላለፍን ዘሎ ማለት ኣይኮነን። ናይ ክሳብ ሎሚ መልስና ንኸምዚ ዓይነት መልእኽቲ ከኣ ዝነኣድ ኣይጸንሐን። ሕጂ ኸ ገለ ዶ ተጣዒስና ንኸውን እሞ ካልኦት እኳ ኣብ ሰብኣውነት ተቒሎም ነዚ ስጉምቲ ዝወስዱ ዘለውስ ንሕና ሰብ ጉዳይ እሞ ንጠራጠረሉ ኣይኮነን ደኾን ንብል ንኸውን ክብል ከኣ እዩ ዝግብኣና። እቶም ኣዒንቶም ብጨው ተሓጺቦም ኣብ ኤርትራ ተገዲዱ ዝዕስከር፣ ጉልበቱ ዝምዝመዝ፣ ብዘይ ፍርዲ ዝእሰር፣ መሰል ምዝራብ ምጽሓፍን ምውዳብን ዝኽልከለ፣ ብዘይ ወጽዓ ዝስደድ ወዘተ የለን ዝብሉ ወገናትና ምሕረት ይኣዘሎም ኢልና ክሳብቲ ሓቂ ካብ ውሽጦም ገንፊሉ ዝወፅእ ንግደፎም። እዚ ዝኾነሉ ግዜ ከዓ ርሑቕ ኣይክኸውንን እዩ። ናይቶም እዚ ዝተዘርዘረ ገበናት ኣብ ልዕሊ ዜጋታት ይፍጸም ከም ዘሎ እንኣምንን እሞ ብኡ እንሓዝንን ናይ ለውጢ ሓይልታት ግብረ መልሲ እንታይ ክኸውን ከም ዝግብኦ ከዓ ክንሓስበሉ ይግብኣና። ቀዳሞት ተሰለፍቲ ኣብ ምምጻእ መፍትሒ ከዓ ንኹን። ክንዲ ዝኣክል ህዝባውን ሃገራውን ሕድርን ዕዳን ኣቐሚጥና ኣብ ሕድሕድና ምምንጫትን ኣዝዩ ዘተዓዛዝብ እዩ። ነቲ ዝገበርናዮ ክገብር ዓድን የጋብር ዝብል ለባም ኣባህላ ወለድና ዘንጊዕና ኣብ ክንዲ ንቅድሚት ምምዕዳው ንድሕሪት ምርኣይ እንዳሰለጠና ክሳብ መዓስ? ስለዚ ሰልፊ ዲሞክራሲ ህዝቢ ኤርትራ ኣብዚ ሃለዋት ህዝብናን ሃገርናን እምብዛ መሪርዎ ሕብረተሰብ ዓለም እተእውየሉ ዘላ ግዜ መፍትሒ ኣብ ምርካብ ንሕና ሰብ ጉዳይ ቅድሚት ክንስራዕ እምበር ብድሕሪት ተዓዘብቲ ክንከውን ከም ዘይብልና ንኣምን። ከም ወትሩ እጃሙ ከበርክት ድማ ቁርብነቱ የረጋግጽ። 11 መጋቢት 2016። ክቡራን ተኸታተልቲ መደብና እምበኣረይ ናይ ሎሚ ናይ ትግርኛ መደብና ኣብዚ ክንዛዝም ኢና። ንኹለን ደጊምና ደቂ ኣንስትዮ ኤርትራውያን ንኹን ኩለን ኣብ ሃጉር ዓለም ዕጥቅኽን ኣደልድላ ንሕና ኸ ኣብ ጎንኽን ኣለና እንዳበልና ንፋንወኩም። ክሳብ ዝመጽእ ቀዳም ብሓድሽ መደብ ንራኸብካ። ሰናይ ቅራይ። ድሕሪ ቁሩብ ደቃይቕ ኣብ ናይ ዓረብ መደብና ክንኣቱ ኢና። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. صوت الحرية. إذاعة صوت الحرية تبث برامجها من السويد على الFM 88. كما يمكنكم التواصل معنا عبر الجيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 12 من مارس 2016، ونبدأ برامجنا من الساعة 1 ظهرا إلى 2. أما الآن سأنتقل بكم إلى استوديو الأخبار. القبض على مواطن سويدي في مطار أثينا عند محاولته تهريب 31 جواز سفر. ألقت السلطات اليونانية في مطار أثينا القبض على مواطن سويدي في العمر من 71 أثناء محاولته تهريب 31 جواز سفر في داخل فرن ميكرويف. وكان موظفو التفتيش في مطار أثينا قد شكوا في فرن الميكرويف الذي فتحوه وفتشوه ووجدوا من داخله جوازات السفر. وبعد التحقق منها في السجلات الأوروبية تبين أن 15 جوازا سفر قد بلغ أصحابها عن سرقتها. وذكرت صحيفة الهافنجتون بوست البريطانية إن خمسة من جوازات السفر فرنسية، واثنين سويدية، واثنين بلجيكية، وثلاثة مصرية، واثنين بريطانية وهولندية، وأربع أسبانيا، واثنين برازيل، وجواز سفر واحد من كل البلدان التالية: إيطاليا، ألمانيا، إسرائيل، الأرجنتين، فنزويلا، النمسا، المجر، تايلاندا وإيسلندا. كما وجدت الشرطة في فرن ميكرويف فيزا سويدية وأخرى نرويجية. وكان الرجل يستعد للصعود إلى طيارته المتجهة إلى مطار اسطنبول التركي عندما أوقفته الشرطة وألقت القبض عليه. أما في أخبار آخر، شعبنا في عصب وضواحيها يعيش أزمة عميقة، والنظام الدكتاتوري يرفض مبادرة إماراتية لمساعدة المحتاجين. أكدت مصادرنا في عصب أن قطاعات كبيرة من سكان ميناء عصب وضواحيها يتعرضون لحياة معيشية قاسية. وذكر التقرير الذي وصلنا من هناك أن شعبنا في ميناء عصب وضواحيها في مناطق برعسلي وحرسيلي يعانون من أزمة غذائية حادة ونقص خطير للأدوية والوقود وانعدام مواد استهلاكية عديدة. كما يتعرضون المواطنون لحرمان من مزاولة نشاطهم الاقتصادي المعهود والتمثل في صيد الأسماك والنشاط الزراعي والتجارة مع دول الجوار نتيجة تحويل النظام تلك المناطق إلى قاعدة عسكرية لانطلاق جنود القوات المشاركة في حرب عاصفة الحزم العربية في اليمن. كما أدى ذلك للحد من حرية حركة المواطنين بعد أن تحولت مدينة عصب وضواحيها إلى منطقة غير آمنة. ورصدت مصادرنا بالمنطقة أن سلطات النظام القمعي كثفت من عمليات عرقلة الأنشطة التجارية للمواطنين بين ميناء عصب ومصوع، حيث قامت في مناطق عديدة هناك، وخاصة عند مدخل مدينة عصب، نقاط تفتيش لمراقبة حركة التجار ونقل المواد التموينية. أما في أخبار آخر، في بريطانيا عقدت المقاومة الشعبية الإريترية للحرية ندوة سياسية كبرى في مدينة برمنغهام في بريطانيا يوم السبت الموافق 5 من مارس 2016 بعنوان الأوضاع الوطنية الإريترية الراهنة وطرق معالجتها وضرورة المقاومة الشعبية. وشارك في الندوة شخصيات من مختلف القوى السياسية والأحزاب الإريترية المعارضة وشخصيات وطنية والجماهير الإريترية بمدينة برمنغهام وضواحيها. في صعيد آخر، مخابز على وشك الإغلاق النهائي ومنع استخدام المولدات رغم انقطاع المستمر للكهرباء نتيجة لشح خدمات المياه وإخفاق الجهات المخولة باستيراد المواد التموينية. أغلقت عددا من المخابز أبوابها، مما انعكس على كمية وجود وأسعار رغيف الخبز المطروحة في الأسواق. وتجدر الإشارة إلى أن الجهات المعنية كانت قد أوقفت استيراد الدقيق من السودان الذي كان يتم عبر هيئة الغلة، وكان يعتمد بشكل كامل على ما يستجلبه التجار بطرق غير رسمية من الأسواق السودانية، وهو ما تم منعه حاليا، حيث تتم مصادر كل البضائع القادمة من السودان في نقطة حقات أو حقاز. ولم تجتهد الحكومة لإيجاد بدائل. وعلى صعيد متصل، بالرغم من انقطاع التيار الكهربائي لليوم الثامن على التوالي من معظم مدن حتى الآن وبلدات أخرى وقرى الإقليم الأوسط لأسباب غير معلنة، أقدمت سلطات البلدية بتعميم قرار يقضي بمنع أصحاب المحلات التجارية والخدمية من استخدام المولدات الكهربائية بحجة أنها تسهم في زيادة الضجيج وتلوث، واعتبر هذا القرار ساري المفعول بدءا من يوم الاثنين الماضي 7 من مارس. يذكر أن تلك البيئة المولدات التي صنفت الآن على أنها مبعث للضجيج وملوثات البيئة كانت قد استوردتها شركة البحر الأحمر الواجهة الاقتصادية التابعة للحزب الحاكم في وقت سابق من العام قبل الماضي. أما الآن أنتقل بكم إلى مقال اليوم، وهو بمناسبة اليوم العالمي للمرأة مع الشاعرة الراحلة شريفة العلوي رمزا للمرأة الإريترية. بمناسبة اليوم العالمي للمرأة، الشاعرة الراحلة شريفة العلوي رمزا للمرأة الإريترية. في هذه الأيام التي يحتفل فيها العالم بيوم المرأة العالمي، وبرغم أن بلادنا تزخر بحكايات نضال المرأة الإريترية، وهي حكايات أسطورية في حجمها وإبعادها وشخصها، ولكنها حقيقة، إلا أننا اخترنا أن نحتفل بذكرى رمز ثقافي إريتري، وهي شاعرة إريترية عظيمة الراحلة، الشاعرة الإريترية الكبيرة شريفة العلوي، يرحمها الله ويدخلها فسيح جناته، صاحبة الكلمة الرشيقة المعبرة التي تنقلك إلى فضاء الوطن المصحوب بالحلم الجميل الذي يتراقص أمام مخيلتك وأنت تقرأ أبيات شعرها، لا سيما قصيدتها الرائعة أعيدوني لأحلامي. فإذا كان لكل شعب في الدنيا رمزا ما يعبر عن وجدانه الثقافي، كانت هي ولا تزال رمزنا الثقافي الذي نتباهى به، لأنها هي أيقونة إريتريا، وذلك تكريما للمرأة الإريترية في شخصها العملاق هذا العام. أعيدوني لأحلامي، أعيدوني لأحلامي، ليوم ساق أفكاري وأبعاد المسافات، أعيدوني لشمس نسقت في القلب بعضا من مسراتي، أعيدوني، أعيدوني لنبع أنهل الصحراء والصحراء باتت رهن ألواني، أعيدوني فليت البعد طيف من لقاءاتي، قريب الناي أعزف لحني. إريتريا، إريتريا يا زمردة الهويات، أبث الوجد من أعلى سماواتي، وفوق مساحة الرعناء تلهمني جراحاتي، قريب الناي أعزف لحن أهاتي. إريتريا، إريتريا يا زمرة الهوايات، أبث الوجد من أعلى سماواتي. لماذا في فم الآيات بتنا الخبز والماء، وننسج من لحاء البعد أوشحة تعجل بالشتائت؟ حين أسكن جفن والدتي أسامر ليل أنجمها، أمارس فيه بعضا من براءاتي، وأجهل كل ما يفضي إلى نهج القوايات، وينبع النضال على مدى أحقاب ردح يجتبيه الزهور من أقصى انتماءاتي. أعيدوني فذاك الكون نبرس النبؤات، أعيدوني إلى نجم تألق في ليالينا، وهمس الطير يومض من ما فينا، ويحفر رغم قربتنا تنادينا. أعيدوني لأن الشوق لحن من قناءاتي، أعيدوني إلى وطن يمثل كل أفكاري. أعيدوني، أعيدوني إلى بلدي ومنطلق الهويات، مكان فيه أشرقت وأشرق قلب والدتي، وفيه أسرج الأنواء من زمن الولاءات. أعيدوني إلى وطن يقاتل فقره بالزهد والإيمان والصبر. أعيدوني إلى شعب يوثق يومه بالبحر والفلك، ويرسو إليه فجرا بات من أحلام أحرار المدارات. أعيدوني لكي أرتاح من عبء الملامات، لأبقى بين أيديكم كتابا يمنح القراءة أسرار الحكايات. ንበሪ ቅጭ ጓል ሄዋን፣ ድመቒ ድመቒ ብዝፋን፣ ክብርቲ ደይ መብርሂት ርሻን። ፈራይት ጅግና ኣንበሳ ጸጋይት፣ ምሁር ፍላስፋ ንዓኺ ክብሪ ንዓኺ ሞሳ። ንበሪ ቅጭ ጓል ሄዋን፣ ድመቒ ድመቒ ብዝፋን፣ ክብርቲ ደይ መብርሂት ርሻን። ፈራይት ጅግና ኣንበሳ ጸጋይት፣ ምሁር ፍላስፋ ንዓኺ ክብሪ ንዓኺ ሞሳ። ታሪክ ኣሎ ኣብ ፈቐዶ ታባ፣ ክቡር የዕጽምትኺ ለፈቆዶ ኩርባ፣ ኣቲ ብርሃን ገዛ ኣኽሊል ሃገር፣ ውዕለትኪ ረዚን እዩ ቅያት መስተንክር። ኣብቲ እዋን ገድሊ እዋን ከርተት፣ ማዕረ ወዲ ኣዳም ትስጉሚ ቅድሚት፣ ዓሪግኪ ወሪድኪ ዓቐብ ቁልቁል፣ ደኺመ ዘይትብሊ ፋርስ ዓንዲ ማእከል። ትለዋህ ከርስኺ ዘይክእለሉ ብቕቦ፣ መስኖ የዒንትኺ ማይ ክረምቲ ጭቕጭቕ፣ ፈታዊት ሓዳራ ኣለዳ ገስጋሲት፣ ኣላይት ሓብሓቢት ምልእቲ ስድራ ቤት፣ ኣብ ማእገርኪ ጸርግያ ትኸዲ ከቢድ ኣርዑት ሓላፍነት። ኣብ ማእገርኪ ጸርግያ ትኸዲ ከቢድ ኣርዑት ሓላፍነት። ንበሪ ቅጭን ጓል ሄዋን፣ ድመቒ ድመቒ ብዝፋን፣ ክብርቲ ደይ መብርሂት ርሻን። ፈራይት ጅግና ኣንበሳ ጸጋይት፣ ምሁር ፍላስፋ ንዓኺ ክብሪ ንዓኺ ሞሳ። ንበሪ ቅጭን ጓል ሄዋን፣ ድመቒ ድመቒ ብዝፋን፣ ክብርቲ ደይ መብርሂት ርሻን። ፈራይት ጅግና ኣንበሳ ጸጋይት፣ ምሁር ፍላስፋ ንዓኺ ክብሪ ንዓኺ ሞሳ። ታሪክ ለኣፈቆዶ ታባ፣ ክቡር የዕጽምትኺ ለፈቆዶ ኩርባ፣ ኣቲ ብርሃን ገዛ ኣኽሊል ሃገር፣ ውዕለትኪ ረዚን እዩ ቅያኺ መስተንክር። ኣብቲ እዋን ገድሊ እዋን ከርተት፣ ማዕረ ወዲ ኣዳም ትስጉሚ ቅድሚት፣ ዓሪግኪ ወሪድኪ ዓቐብ ቁልቁል፣ ደኺመ ዘይትብሊ ፋርስ ዓንዲ ማእከል። ሽላን ተነስኒሱ ዘብለጭለጭ ኣዳራሽ፣ ብዘይ ብኣኺ ግን ኣይመስልን ዳስ። ምልክት ሓጎስኪ ተድምቒ ዕልልታ፣ ወትሩ ብሩህ ገጽኪ ምስናይ ፍሽኽታ። መንም ከማኺ ኣደ ኩሉ ነገር ዘይእግማ ወትሩ ሓበን። መንም ከማኺ ኣደ ኩሉ ነገር ዘይእግማ ወትሩ ሓበን። ሰለለለ ኣይ፣ ሰለለለ ኣይ። الأغنية كانت باللغة التقرينية وكانت تعبر عن الأم هي الكل. والآن ننتقل بكم إلى أغنية أخرى بالتقري مع الفنان الكبير إدريس محمد علي. ስርናይ በቂላ፣ ስርናይ በቂላ ኩባ። ምዶል ምስልት ዋለት ወለፍኩ ለፉኪ ከም ወለፍና ሲጋረት ሓተላል ምስልኪ ራዲ ኣነ ረሳሴ፣ ራዲ ኣነ ረሳሴ። ምድረ ወረና ሮቱ ወካል ምድረ ኣዛራ ሳልስ ምድረ ለፍካቱ ዲቡ ወጸንሕ ለሰራ ኢትጥሪ ጥዋሉት ወይታቕሎሌ ኣስመራ እብ ከዋሊል ዘቤ ሓኑንሊ ደገላ መን ልብሉካ ጢቁን ወትወረብኮ ኣሰራ ከም ምራደ መትገይስ ሆባይ ንስቡር ደንበራ ሆባይ ስቡር ደንበራ። ላለየ ላለ፣ ኦ ላለየ ላለየ፣ ላለየ ላለ፣ ኦ ላለየ ላለየ፣ ላለየ ላለ፣ ኦ ላለየ ላለየ፣ ኣባይኪ ጌሳይ ምድሩ። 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 مستمعينا الكرام، هذا ما كان لدينا اليوم. نرجو قد تكونوا استمتعتم معنا. هذه تحية من فريق الإعداد، ونلتقي بكم في الأسبوع القادم بإذن الله. ከለል መውላድ ኢኮ ከለል አዳም መላኪን ዐዳ ቀሰበዋ። ምራድ ዐዳ እግል ተአትምም ተሀዴት። ረደ ዋልዴን ሰኒ ቱ፣ ያነ ደሐን ሰኒ ወዴት። ስምዐኒ እንደ ጃዕፈር። እንተ ተዐቤኒ ወእንተ ተሐይሰኒ መስለኒ። አዜ እሊ ወድ አሚር ከፎ ዋዳ ወከፎ ከሄዳ ምስለ ፈታይቱ እንደ እስእለነ እንታመ ዳግም እና ጣሑከ። ትዕምር ላቱ ስነ ንሕና ብዙሕ ኢታ ተዓቤኒ እምበል ብ10 ሰነት ተሓልፈ። ኣያ፣ ከ10 ሰነት ገድም ጅና እንደ ትወለደ ሰነት ሄዳ ኢላ ባጽሐቲ ይኮን ምጋ በለ በለኒ፣ ሃ በለኒ፣ ሃ። ወድ አሚር አና ልሕላዩ ብዙሕ ይዐሬኮ እቡ። ላኪን እደንጎባ ለፈታይቱ ልእግለ ፈታ ዐለ አትሀደዋ ምኑ። አትሀደዋ ምኑ። አብ ተወቅት ለሀ አነ ግንም በጠሕ ሸመንከላይ ዐልኩ። በስ። አይወ። ሐሬ እግለ እግል ልርኤ ወከበረ እግል አትሀድለ እባሁ ስሕልደን። ወየአቅበለ እባሁ ሶዳን ጌሰ። አይወ። ከዲብ ሶዳንመ ህየ ሓሊቱ። ሶዳን ጌሰ። አይወ። ሶዳን ሐለ። ሚ ቤለ መስለከ? አቅሎሌኮ ደሬኮ ከደን ገኦኮ ግንዳዩ። ሊሊት መናም መጸያ እግል ልትፈደል ዕዳዩ። ጽሙእ እት ማይ ለእተብርድ ወፋቲ ሚ ቱ ስራዩ ቤለክ ሐላል። ሐላል። አቤት። ክንደተ ናይከ እግል ወስክ ከተር አስለ ናይከ። አይወ። እግል ወስክ እታከ። አወል ወድ አሚር ኩሉ አምሮ ውሕላዊ ኩሉ ፈቱ ይዐለ። ሰኒ፣ ሰኒ። ሳምዐነ ህሌከ? አይወ። ያሬት ዮመተ ጃዕፈር እንደ ለክርንቱ እባ ሸሪጥ እንደ ተሰጀለት አንሐሰው እትክበ ክርነ ወሰምዐናሁ። በክርንቱ ወሰምዐናሁ። ያሬት፣ ያሬት። በክርንቱ ወሰምዐናሁ። አይወ። አዜመ ህየ ከተል ኬሮም ፈናኔነ ኩሎም ሐልወ ህለው። ሐተ ኢገሰሮ። ሐተ ኢገሰሮ ዐዳድ ለቅጠቶም ተቅድም ሐልወ ህለው። ባረከላሁ ፊኩም። ሐተ ኢገሰሮ። ሐልወ ህለው ሰነ ሐልወ። እንደ ሰምዐነ ጃዕፈር። አይወ። ሶዳን ተዐዳ ቴልከኒ። አብለ ሶዳን ተዐዳ። መሃይ ታለ። ሶዳን ሌጠ ኢተዐዳ። ምን ሶዳን ስዑድያ ጌሰ። ከምን ስዑድያ ኩዌት ጌሰ። ከዲብ ኩዌት እንደ ነብር ዐላ፣ እንደ ነብር ዐላ፣ እንደ ነብር ዐላ። ሰነት 1964 ዲብ ኩዌት ረሐመ። አላህ የርሐሙ። አይወ። አላህ የርሐሙ። አላህ የርሐሙ። እት ኩዌት ረሐመ። አይወ። ሐሬታኒ ርኤከ ወለት ልእለ ፈተ ዐላ። ሰኒ። ምኒት ልቡላ። አዴክ መልሄ ምኒት። አምናተ ኢኮን? አምና ኢኮን? ስሜትከ ትትወቀል ሰና ምኒት እግል አምናተ። ምኒት በስ እግል አምና ልቡላ። አይወ። እግል አምናተ ለለ ልብል ዐላ። አይወ። ሐሬታኒ እንደ ልብል ዐላ እናሱ ኦር ሀዳያ ምኑ ልእሲ። አብላ። ወላ ክም ሀዳ ምኑ ገድም ሚ ልብል ዐላ ለሕላየት ኮንዶ ገድም አና ዘብዙሕ። ሕላየት አና እምር አና ብለካ። እንተ በለየ፣ በለየ፣ በለየ። አና ግድም ተሐለልኮ ጸብጠተኒ ሕላሌ። ክስራ ብሽኡል ገሮበ እምበለ ኩፍ ልትካሬ። አባየት ወአባይኪ ኢሰምዑ ልትላኬ። ፍቲ ግለ ኢለአምራ ተአመስሉ ሕንቃቄ። ቀላል ፍቲ እላተ ምስል ሸማል ተአትሃጌ። ፍቲ አርወሐት ኢትነስእ ገሮብ ጀጋልብ ወተአኬ። ህታ ምስሉ ትከምተተት እግል ቲለድ ወተዓቤ። እበየ ተረፍኮ ምስል ወልወል ተአጌ። ሰኒ። አይወ። ሰኒ ጻብጠ ህሌከ በስ ጃዕፈር። ሰኒ ጻብጠ ህሌከ። እት ካሪመ ዲብ እንቱ። አይወ። ሐቴ ሐድገ ምን ሓልያት። ሐልያ ዐላ። ሰኒ ሐላ። በናተ፣ ሐቴ ሐድገ። ሚ ቤለያ መስለክ? አይወ። ጀመል እከ ወድ አሚር ክም በዲርከ ኢትሕዜ፣ ሰላመቼ እስኡለ ምንኩም ዐደ ለለአቴ፣ ምንቱ ምንቱ ትብለኩም ካይን ፈኩል ኢፈዴ። አና እግል ይምጽአ እምበል መንገአት ይእተው ህተ እግል ኢተምጽአነ ጸብጠት ህሌት ብእዴ ቤለያ። ባጉ ውላድ ለትሙም ከክን ሐሌ ዐላ። አይወ፣ ሰኒ ሐለ፣ ሐቴ ባጊሁ ለተሙመ ኖሶም ለተሙመ። አይወ። መን ልብሉካ ሲኮን ወትወረብኮ አሰራ። ካብ ምራዳ መትገይስ ሆባይ ለስቡር ደንበራ፣ ሆባይ ስቡር ደንበራ። ላለየ ላለ፣ ኦ ላለየ ላለየ፣ ላለየ ላለ፣ ኦ ላለየ ላለየ፣ ላለየ ላለ፣ ኦ ላለየ ላለየ፣ ኣባይኪ ጌሳይ ምድሩ። ላለ ላለየ ላለየ፣ ኣባይኪ ጌሳይ ምድሩ። ላለ ላለየ ላለየ፣ ኣባይኪ ጌሳይ ምድሩ።